ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። እዚ ድማ ናይ መዓልቲ ቃል ድብል ፕሮግራምና እዩ። ንመዓልቲ ድኸውን ናይ ህይወት ቃል ክንካፈል ኢና። ኢየሱስ ጎይታ እዩ። ሎሚ እንካፈሎ ቃል ገንዘብ ይጠቅም እዩ፣ ፍቕሪ ገንዘብ ግን የጥፍእ እዩ ዝብል እዩ። ርኢኹም፣ ገንዘብ ይጠቅም እዩ፣ ፍቕሪ ገንዘብ ግን የጥፍእ እዩ። ብዙሕ ግዜ ንገንዘብን ንፍቕሪ ገንዘብን ስለ ንሓዋውሶ፣ መጽሓፍ ቅዱስ ገንዘብ ከም ዘየድልየና ከም ድዛረብ ጌርና ነምጽኦ ኢና። ገንዘብ ከም ደየድሊ ጌርና ብዙሕ ግዜ ተኣሽሙ ንገብር ኢና። ገንዘብ ሱር ኩሉ ክፍኣት እዩ እንዳበልና። ነገር ግን መጽሓፍ ቅዱስ እንታይ እዩ ድብል እዩ ትሕቶ። ንገንዘብ ድዩ ሱር ኩሉ ክፍኣት ኢልዎ ወላስ ንፍቕሪ ገንዘብ እዩ ሱር ኩሉ ክፍኣት ኢልዎ መጽሓፍ ቅዱስ? ርኢኹም፣ ገንዘብ ብርእሱ ይጠቅም እዩ፣ ንብዙሕ ነገር ይጠቅም እዩ። እቲ ፍቕሪ ገንዘብ ግን ኣይጠቅምን እዩ፣ ይጎድእ እዩ፣ መንፈስ ከኣ እዩ። ርኢኹም፣ ገንዘብ ዘይኮነ ፍቕሪ ገንዘብ መንፈስ እዩ። መጽሓፍ ቅዱስ ቀዳማይ ጢሞቴዎስ ከምዚ ይብል ካብ 7፣ ማለት ናብ ዓለም ሓንቲ እኳ ኣየምጻእናን እሞ ሓንቲ ክንወስድ ኣይከኣለናን እዩ። ቀለብናን ክዳንናን እንተሎናስ ንሱ ይኣኽለና። እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናይ ዕሽነት ጉድኣትን ትምኒትን እዮም ዝወድቁ። እቲ ፍቕሪ ገንዘብ ሱር ኩሉ ክፍኣት እዩ። ገሊኦም ንዕኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ዝገርም ነገር እዩ። እዚ ጽሑፍ እዚ ስለ ገንዘብ ዘይኮነ ስለ ፍቕሪ ገንዘብ እዩ ዝዛረብ ዘሎ። ምኽንያቱ ንገንዘብን ንኣምላኽን ክትግዝኡ ኣይትኽእሉን ኢኹም ኢሉ መጽሓፍ ቅዱስ። እንታይ ማለት እዩ? ፍቕሪ ገንዘብ እንተ ደኣ ንልብኻ ተቋጻጺርዎ፣ ኦሬዲ ኣብ ትሕቲ ግዝኣት ገንዘብ ኢኻ ኣቲኻ ዘለኻ እምበር፣ ገንዘብ ኣይኮነን ኣብ ትሕቲ ናትካ ግዝኣት ኣትዩ ዘሎ። ገንዘብ ኣብ ትሕቲ ናትካ ግዝኣት እንተ ደኣ ኣትዩ፣ ንራእይኻ መፈጸሚ፣ ንዕላማኻ መፈጸሚ፣ ንኽትገብሮም ትደሊ ነገራት ንኽትገብሮም ዓቕሚ ሓይሊ ክኾነካ ይኽእል እዩ። ገንዘብ እሱ ንዓኻ ኣብ ትሕቲ ግዝኣቱ እንተ ደኣ ኣቲካ ግን፣ እሱ ነቲ ናቱ ሓሳብ መፈጸሚ እዩ ክገብረካ። ስለዚ እንተ ደኣ ፍቕሪ ገንዘብ ንልብና ተቋጻጺርዎ፣ ኣብ ብዙሕ ዘየድሊ ህልከት ከእትወና ይኽእል እዩ። ስለዚ መጽሓፍ ቅዱስ እቶም ብፍቕሪ ገንዘብ ልቦም ድተገዝአ፣ በዚ መንገዲ እዚ ድማ ንኽህብትሙ ድመጣጠሩ ሰባት ኣብ ብዙሕ ዘየድሊ ምብራስ ከም ዝወድቁ፣ ኣብ ብዙሕ ሽግር ከም ዝወድቁ፣ ብዙሕ ጉድኣትን ዕሽነትን ሕማቕ ትምኒትን ኣብ ህይወቶም ከም ዝመጽእ ይዛረብ። ስለ ሃፋትም ኣይኮነን ከምኡ ዝብል ዘሎ። ኖ፣ ስለ እቶም ብፍቕሪ ገንዘብ ልቦም ተገዚኡ ንገንዘብ ክመጣጠሩ ናብ ዘየድሊ ጎደና ዝኸዱ ሰባት እዩ ዝዛረብ ዘሎ። ከም ፍቓድ ኣምላኽ ብዙሓት ሃፍቲሞም እዮም። ኣቦታትና ኩሎም ሃፋትም እዮም ነይሮም። በዓል ኣብርሃም ሃፋትም እዮም፣ በዓል ኢሳቅ ሃፋትም እዮም፣ በዓል ያዕቆብ ሃፋትም እዮም። እግዚኣብሔር ድማ ኣምላኽ ኣብርሃም፣ ኣምላኽ ኢሳቅ፣ ኣምላኽ ያዕቆብ ተባሂሉ ተጸዊዑ እዩ። ሃፍቲ ብገዛእ ርእሱ ምንም ሽግር የብሉን። እምበሺ ናይ እግዚኣብሔር ፍቓድ እዩ ብኹሉ ነገር ክንህፍትም ክንብልጽግ። ነገር ግን በቲ ኣምላኽ ዝደልዮ ፍቓድ ኣምላኽ ንልብና ተቋጻጺሩ፣ ንሕና ድማ ንገንዘብ ክንቆጻጸሮ ደኣ እምበር፣ ገንዘብ ንልብና ተቋጻጺሩ ንህይወትና ክገዝእ ግን ናይ እግዚኣብሔር ፍቓድ ኣይኮነን። ኢየሱስ ንዘለኣለም ጎይታ እዩ። ረእዩ ኣሕዋት፣ ገንዘብ ብኹሉ ዓይነት መንገዲ ቸርች እንተ ደኣ ከፊትኩም፣ ንቸርችኹም ገንዘብ የድሊ እዩ። ንራእይ ቸርች፣ ንራእይኹም ገንዘብ የድሊ እዩ። ንቤተሰብኩም ገንዘብ የድሊ እዩ። ንኽዳን፣ ንመግቢ፣ ንብዙሕ ነገር ገንዘብ የድሊ እዩ። ኣብዚ ምድሪ እዚ ዘሎ ነገር ብብዝሒ ምስ ገንዘብ ዝተተሓሓዘ እዩ። ነገር ግን ንገንዘብ ንሕና ብልዕሊኡ እንተ ደኣ ኮይንናሉ ኢና፣ ነዚ ኩሉ ምስ ገንዘብ ዝተሓሓዝ ነገር ብቐሊሉ ክንጥቀመሉ ንኽእል። ስለዚ እቶም ገንዘብ ኣብ ልዕሊኦም ዝኾኖም ዘበሉ ኩሎም ኣብ ዘየድሊ ጎደናታት ንርእሶም ኣእትዮሞ እዮም። ነዚ ክመጣጠሩ ክሳዕ ካብ እምነቶም ይወድቁ እዮም ኢልዎም መጽሓፍ ቅዱስ። ነዚ ክመጣጠሩ ክሳዕ ካብቲ ናይ እምነት ጎደና፣ ካብቲ ናይ እምነት መንገዲ ይእለዩ እዮም። ናብ ርእሶም ከኣ ብዙሕ ስቓይ የምጽኡ እዮም። ምኽንያቱ ፍቕሪ ገንዘብ ካብ እምነት ከይተረፈ ከዘንብለካ ድኽእል እንድሕር ኮይኑ፣ there is something ማለት እዩ። መንፈስ ኣሎ ማለት እዩ። ርኢኹም፣ ብፍቕሪ ገንዘብ ዝተተሓዙ ሰባት ኣብ ትሕቲ ናይ ጸልማት መናፍስቲ ህይወቶም ክትሳቐ ትጅምር። ምኽንያቱ ፍቕሪ ገንዘብ ንሓውኻ ከም ትቐትል ይገብረካ። ፍቕሪ ገንዘብ ንሓውኻ ከም ትጠልም ይገብረካ። ፍቕሪ ገንዘብ ኣብ ሓጢኣት ከም ትወድቕ ይገብረካ። ፍቕሪ ገንዘብ ዘየድሊ ጎደናታት ከም ትሕዝ ይገብረካ። ስለዚ ንልብና ካብ ፍቕሪ ገንዘብ ኢና ደኣ ክንሕልዎ ዘለና እምበር፣ ገንዘብ ንኸይንሕዝ ኣይንፍራሕ። ብገንዘብ ንኽንዓቢ ኣይንፍራሕ። እምበሺ ብገንዘብ ክንዓቢ ዝግበአና ሰባት ምዃኑ ንእመን፣ ምኽንያቱ ሃፍቲ ህይወትና ክርስቶስ ስለ ዝኾነ። መጽሓፍ ቅዱስ ክዛረብ ከሎ እግዚኣብሔር ጓሳየ ኢሉ ዝጎድለኒ ነገር ከዓ የብለይን ዝብል ርኢኹም። እቲ ትኽክለኛ ህይወትና ምንም ነገር ከይጎደለና ብኩሉ ነገር መሊኡልና ክንነብር ናይ እግዚኣብሔር ፈቓድ እዩ። ነገር ግን ንልብና ኣምላኽ ጥራሕ ክገዝኦ ደኣ እምበር ካልእ ብደገ ዝመጽእ ነገር ክገዝኦ ግን ፈቓድ ኣምላኽ ኣይኮነን። መጽሓፍ ቅዱስ ክዛረብ ከሎ ኣብ ዕብራውያን፣ መጽሓፍ ዕብራውያን ምዕራፍ 13 ኣብ ጥቕሲ 5፣ ንሱ ባዕሉ ኣይክሕደካን ዕሽሽ እውን ከቶ ኣይብለካን እዩ ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን በቲ ዘለኩም ዕገቡ። ማይ ጋድነስ ርኢኹም፣ ኩሉ ናትኩም ንብረት፣ ኩሉ ናትኩም ነገር፣ ኩሉ ናትኩም ባህሪ ብዘይ ፍቕሪ ገንዘብ ይኹን። ባህርያትኩም ብዘይ ፍቕሪ ገንዘብ እንተ ደኣ ኮይኑ፣ ባህሪና ብዘይ ፍቕሪ ገንዘብ እንተ ደኣ ኮይኑ፣ ኣብ ህይወትና ብዙሕ ነገር ከነድምዕ ንኽእል ኢና። እንተ ደኣ ኣብ ባህርያትና ናይ ፍቕሪ ገንዘብ ግዝኣት ክኣቱ ጀሚሩ ግን a lot of thing ኣብ ላይፍና ሉዝ ክንገብር ክንጅምር ኢና። ምኽንያቱ ብፍቕሪ ገንዘብ ባህሪኦም ዝተመለኸ ሰባት ክሰልጦም ኣይረኣናን። ብፍቕሪ ገንዘብ ውሽጦም ዝተታሕዘ ሰባት ከድምዑ ይረኣናን። እቲ ፍቕሪ ገንዘብ ክቆጻጸረካ ከሎ ንገንዘብ ከም ትስእኖ እዩ ዝገብረካ። ፍቕሪ ኣምላኽ ንልብኻ ክቆጻጸሮ ከሎ ግን ንገንዘብ ከም ትረኽቦ እዩ ዝገብረካ። ስለዚ ልብኹም ብፍቕሪ ኣምላኽ ይገዛእ፣ ገንዘብ ከዓ ንዓኹም ክግዝአኩም እዩ። ምኽንያቱ እስኹም ንኣምላኽ ክትግዝኡ፣ ገንዘብ ንዓኹም ክግዝአኩም ነዚ መገዲ እዚ ኢኹም ተፈጢርኩም እምበር ንሕና ንገንዘብ ክንግዛእ ኣይተፈጠርናን። ኩሉ ምድሪ ዘሎ ብኣና ክግዛእ ፍቓድ ኣምላኽ እዩ። ንሕና ግን ብምንም ነገር ኣብ ምድሪ ዘሎ ክንግዛእ ፍቓድ ኣምላኽ ኣይኮነን። ምኽንያቱ ኩሉ ንዓና እዩ ደኣ ተፈጢሩ እምበር ንሕና ንዕኡ ኣይተፈጠርናን። ኣምላኽ ሰማይ ንኹልኹም ይባርኽኩም። ከምዚ ኢልና ንጸሊ። እግዚኣብሔር ናይ ህይወተይ ጓሳ ኢኻ እሞ የመስግነካ ኣለኹ። ኣብ ዘመነይ ዝጎድለኒ የብለይን። ኣምላኸይ ከምቲ መጠን ሃብትኻ ብክርስቶስ ድሌተይ ኩሉ ስለ ትመልኦ የመስግነካ ኣለኹ። ኣሜን። ኣምላኽ ይባርኽኩም። ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም፣ እታ መዓልቲ ሎሚ እያ። መዓልቲ ምድሓን ሕጂ እያ። ጽባሕ ናትኩም ኣይኮነትን። በዛ መዓልቲ እዚኣ ምስ ቤተሰብኩም ንጎይታ ክትኣምኑ፣ ክትቅበሉ፣ ክትዕድምዎ ንዕድመኩም ኣለና። እቶም ድወሰንኩም ሰባት እዛ ጸሎት ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም እተሰቕለ፣ ዕዳ ሓጢኣተይ ከም ዝኸፈሎን ከም ዝሞተለይ፣ ብሳልሰይቲ መዓልቲ ከም ዝተንስአን ይኣምን ኣለኹ። ኢየሱስ ክርስቶስ መድሓኒየይ፣ ኣምላኸይ፣ ጎይታይ እዩ። ካብዛ ሰዓት እዚኣ ሓድሽ ፍጥረት ብሽም የሱስ ኮይነ ኣለኹ። ኣሜን። ኣምላኽ ባረኽኩም። እዚኣ ድወሰንኩም ፕሊስ በዚ ብታሕቲ ዘሎ ረኸቡና፣ ስምኩም ጽሓፉልና፣ ክንጽልየልኩም ኢና። ዘድልየኩም ሓገዝ ትምህርቲ ከነዳልወልኩም ኢና። ሻሎም።